TDF-ን TPF-ን ዕርቂ ተጠናኺሩ ቀፂሉ ኣሎ። ኣብ ልዕሊ ኤርትራ ጽዑቕ ናይ ድሮን ዳህሳስ ተሰወራ ጀት ሚግ 21 ኣብ ኢትዮጵያ ዶብ ዝቐጸለ ወታደራዊ ድሮን እዚኦምን ካልኦትን እዋናዊ ሓበሬታታት ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትኮኑን ሰብስክራይብ ብምግባር ኣባል ስድራ ቤትና ንክትኮኑን ንቪድዮና ድማ ላይክ ብምግባር ሓገዛትኩም ኣይፈለየና እንዳበልና ናብ ዝርዝራቶም ክነስግረኩም። ኣብ ደቡብ ትግራይን ኤርትራን ጽዑቕ ናይ ድሮን ዳህሳስ ይግበር ምህላው ተፈለጡ። ብርክት ዘላ ወታደራዊ ተሽከርከርቲ ናብ ደቡባት የኣተዋ ምህላው እዩ ተፈለጡ ዘሎ። ኣብ መንጎ ኣስመራን ኣዲስ ኣበባን ይምዕብል ዘሎ ተኸታታሊ ናይ ቃላት ወጥሪ ስዒቡ ኣዲስ ኣበባ ግሉጽ ደብዳቤ ናብ ኤርትራ ልኢኻ። ኣብ መንጎ ኣስመራን ኣዲስ ኣበባን ይምዕብል ዘሎ ተኸታታሊ ናይ ቃላት ወጥሪ ስዒቡ ኣዲስ ኣበባ ግሉጽ ደብዳቤ ናብ ኤርትራ ልኢኻ ምህላዋ ተፈለጡ ዘሎ። ኣብ መንጎ ኣስመራን ኣዲስ ኣበባን ንኣዋርሕ ከተኻተኽ ፀንሐ ናይ ቃላት ወጥሪ ሎሚ ናብ ሓድሽ ሰነዳዊ ምዕራፍ ተሰጋጊሩ። መንግስቲ ኢትዮጵያ ንኤርትራ ብቐጥታ ሉዓላውነትና ትግህስ ኣለካ ብምባል ሰራዊቱ ካብቲ ሒዝዎ ዘሎ መሬት ኢትዮጵያ ብህፁፅ ንኽወፅእ ፅውዕን ንወደብ ዓሰብ ማእኸል ዝገበረ ናይ ድርድር ፃውዒት ሓገዝ ግሉፅ ደብዳቤ ልኢኹ ኣሎ። ዶክተር ጌዲዮን ጢሞቴስ ንሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ዝፀሓፈዎ እዚ ሰነድ ኣብ ቀርኒ ኣፍሪካ ሓድሽ ደበና ኩናት ወይ ድማ ናይ ሰላም ዕድል ዝፈጥር ትርኢዮ ኮይኑ ይረአ ኣሎ። እቲ ደብዳቤ ብንጹር ከም ዝቐመጦ ሰራዊት ኤርትራ ነዊሕ እዋን ኣብ ደቡባት ኢትዮጵያ ዝርከቡ መሬታት ሒዙ ምጽንሑን መንግስቲ ኤርትራ ድማ ንዝተፈላለዩ ኣብ ውሽጢ ኢትዮጵያ ዝንቀሳቐሱ ዕጡቋት ጉጅለታት ናይ ሎጂስቲክን ደገፍ ምህላውን ብወግዒ ይኸስስ። ኢትዮጵያ ኣብ ደብዳቤኣ ሰራዊት ኤርትራ ኣብ ሰሜናዊ ምብራቕ ደቡባትና ሰፊሕ ናይ ወራር ስርሒት የካይድ ኣሎ ክትብል ትገልጽ። እዚ ምንቅስቓስ እዚ ምስቶም ኣብ እቲ ከባቢ ዘለዉ ተቃወምቲ ሓይልታት ብምትሕባር ዝግበር ዘሎ ወታደራዊ ልምምድ ተራ ትንኮሳ ዘይኮነስ ቁሉዕ ናይ ወራር ተግባር እዩ ክትብል ትፍርጆ። መንግስቲ ኢትዮጵያ ድማ ንዝተቐባልነት የብሉን ዝበሎ ኩነታት ንምዕራይ ክልተ ቅድመ ኩነታት ተቐሚጡ ኣሎ። ሓደ ሰራዊት ኤርትራ ብቕፅበት ካብ መሬት ኢትዮጵያ ንኽወፅእ እዩ። ምስቶም ተቃወምቲ ዝበሎም ጉጅለታት ዝገብሮ ዘሎ ዝኾነ ዓይነት ምትሕባር ብህፁፅ ንኸቋርፅ እንተኾነ ግና እቲ ደብዳቤ ኩናት ጥራይ ዘይኮነ ሰብኽ ኢትዮጵያ ንኤርትራ ሓደ ዓብዪ ናይ ዲፕሎማሲ በርኽ ክትከውን እውን ከፊት ኣላ። ብዝያዳ ቆላሕታ ዶክተር ጌዲዮን ጢሞቴስ ኣብ መዛዘሚ ደብዳቤኡ ኢትዮጵያ ነቲ ንፍርቂ ዘመን ዝቐፀለ ናይ ጽልኢት ዑደት ንምብታን ድልውቲ ምዃና ይገልጽ። ኤርትራ ነቲ ናይ ምስሓብ ፃውዒት ተቐቢላ ሉዓላውነት ኢትዮጵያ እንተኽቢራ መንግስቲ ኢትዮጵያ ንኩሎም ሓበራዊ ረብሓ ዘለዎም ጉዳያት ንምዝራብ ድልው ምዃኑ የረጋግጽ። ብፍላይ ድማ ጉዳይ ባሕርን ተበጻሕነት ባሕሪ መንገዲ ወደብ ዓሰብን ማእኸል ዝገበረ ሰፊሕን ኩለ መድያውን ስምምዕ ንምግባር ኢትዮጵያ ብቕኑዕ ልቢ ንኽትደራደር ድልውቲ ምዃና ኣብቲ ደብዳቤ ተገሊጹ ኣሎ። እዚ ድማ ምስ ሓበራዊ ክብረትን ምትሕባርን ዝተኣሳሰር ሓድሽ ናይ ብልጽግና ምዕራፍ ንምኽፋት ዝዓለመ እዩ ይብል እቲ መልእኽቲ። እዚ ደብዳቤ እዚ ኣብ መንጎ ክልቴን ሃገራት ዘሎ ርክብ ኣብ ወሳኒ መስቀላዊ መንገዲ ምብፅሑ ዘርኢ እዩ። ኢትዮጵያ በቲ ሓደ ወገን ሰራዊትካ እንተዘይወፂኡ ወራሪ እዩ ክትብል ከላ፣ በቲ ካልእ ወገን ድማ ሰላም እንተመሪፅካ ወደብ ዓሰብ ናይ ድርድር ኣርእስቲ እዩ ትብል ኣላ። ልዕሊ 300 ኣውቶቡሳት ካብ ኣዲስ ኣበባ ተኣኪበን ብኣሽሓት ዝቁፀሩ መናእሰይ ናብ ወታደራዊ ማዓስከራት የጓዓዛ ምህላውን ዘቃልሑ ሓበሬታታት ይወፁ ኣለዉ። ድሮናት ኣብ ደቡባት ትግራይን ኤርትራን ጽዑቕ ዳህሳስ የካይዳ ምህላውን ተፈሊጡ። ብኻልእ ገጽ እውን ቀዳማይ ሚኒስተር ኣብይ ኣሕመድ ብደገፍ ሕቡራት ኤሚሬት ዓረብ ሓድሽ ናይ ኩናት ወፍሪ የዳልው ከም ዘሎ እዩ ተንተንቲ ፖለቲካ ዝገልጹ። ኣብ ቀርኒ ኣፍሪካ ዘሎ ጸጥታዊ ኩነታት ናብ ኣዝዩ ሓደገኛ ደረጃ ተሰጋገሩ ምህላው ዘርእዩ ሓድሽቲ ሚስጥራት ተቓሊዖም ኣለዉ። ቀዳማይ ሚኒስተር ኣብይ ኣሕመድ ብደገፍን ብድፊትን ሕቡራት ኤሚሬት ዓረብ ኣብ ሰሜናዊ ኢትዮጵያ ሓድሽ ናይ ኩናት ገጽ ንምኽፋት ሙሉእ ምድላዋት ይገብር ከም ዘሎ ጸብጻባት የመላኽቱ። እዚ ሕዚ ኣብ ደቡባት ትግራይን ኤርትራን ዝረአ ዘሎ ጽዑቕ ናይ ድሮናት ዳህሳስ ድማ እቲ ኩናት ንምጅማር ምዃኑ ይግለጽ ኣሎ። ካብ ኣዲስ ኣበባ ዝወፁ ሓበሬታታት ከም ዝሕብርዎ ልዕሊ 300 ኣውቶቡሳት ካብ መናኸርያታት ኣዲስ ኣበባ ተኣኪበን ብኣሽሓት ዝቁፀሩ መናእሰይ ናብ ወታደራዊ ማዓስከራት የጓዓዛ ኣለዋ። ሕቡራት ኤሚሬት ዓረብ ነቲ ኣብ ሱዳን ወርቂ እናዘረፈ ዘቕርበላ ዘሎ ሓይልታት ቁልጡፍ ደገፍ RSF ጉጅለ ሓሜቲ ንምድሓን ኢትዮጵያ ከም መሳርሒ ተጥቀመላ ምህላዋ እውን እዩ ዝግለጽ ኣሎ። ሓሜቲ ኣብ ሱዳን ስዕረት የጋጥሞ ከም ዘሎ ሕቡራት ኤሚሬት ዓረብ ድማ ንመንግስቲ ኢትዮጵያ ቢልዮናት ዶላራት ብምሃብ ኣብ ሰሜን ኢትዮጵያ ሓድሽ ናይ ኩናት ግንባር ንክኸፍት ትደፍእ ምህላዋ እዩ ዝግለጽ ዘሎ። ፖለቲከኛ ጃዋር መሓመድ ኣብ ዝሃቦ ትንተና ድማ ቀዳማይ ሚኒስተር ኣብይ ኣሕመድ ብሰንኪ እቲ ኣብ ውሽጢ ሃገር ዝገጥሞ ዘሎ
ናይ ፋኖን ኦኤልኤልን መጥቃዕቲ ብድሌቱ ናብ ኩናት ሰሜን ከኣቱ ኣይደልን እዩ ይኹን እምበር ሕቡራት ኤሚሬት ዓረብ ንሃሜቲ ካብ ውድቀት እንተዘይድሒንካዮ እቲ ዝወሃበካ ዘሎ ቢልዮናት ዶላራት ክቋረፅ ብምባል ስለ ዘገደደቶ እዩ ኣብይ ኣሕመድ ንልኣላውነት ሃገሩ ሕሊፉ ብምሻጥ ናብዚ ሓደገኛ ኩናት ይኣቱ ኣሎ ክብል ተዛሪቦም። ኣብዚ ሕዚ እዋን ኣብ ደቡብ ትግራይን ኤርትራን ዘረአ ዘሎ ጽዑቕ ናይ ድሮናት ምንቅስቓስ ካብ ዝኾነ እዋን ላዕሊ ወሲኹ ምህላው እውን ይግለጽ ኣሎ። ድሮናት ኣብይ ኣሕመድ ለይትን ቀትርን ኣብ ደቡብ ትግራይ ዳህሳስ የካይዳ ምህላውን ተረጋጊጹ ኣሎ። እዚ ዳህሳስ እዚ ንመጥቃዕቲ ዝጥዕሙ ቦታታት ንምልላይን ሰራዊት ትግራይ ዘለዎም ዓቕሚ ንምግምጋምን ዝዓለመ እዩ። እዚ ወታደራዊ ምንቅስቓስ ድማ እቲ ኩናት ድሕሪ እቲ ኣብ አዲስ ኣበባ ዝካየድ ዘሎ ናይ ሕብረት ኣፍሪካ ኣኼባ ብወግዒ ክጅምር ምዃኑ ዘመልክት እዩ። ኣብ ዓፋር ምስ ዘለዉ ዕጡቓት ዘሎ ኣፈላላይን ብሰላም ዘተን ንኽፍታሕ ብተጋሩ መራሕቲ ሃይማኖትን ሽማግለታት ዓድን ዝግበር ዘሎ ጻዕሪ ተጠናኺሩ ንኽቕጽል ቢሮ ሰላምን ጸጥታን ትግራይ ጸዊዑ። ናይቲ ቢሮ መግለጺ ሕዱር ቂም ዝቋጸሩ ሓይልታት ክሕደት ክብል ንዝገለጾም ብሹም ዘይገለጾም ሓይልታት ናብ ስልጣን ሸውሃቶም ንምርዋይ እቲ ኣብ ሓደ መትከል ተሰሊፉ ብሄራዊ ቅያስ ሰርሕ ሰራዊት ግዳይ ትርጉም ኣልቦ መስዋዕትነት ይገብርዎ ኣለዉ ክብል ከሲሱ። እዚ ተግባር እዚ ይብል እቲ መግለጺ እዚ ተግባር እዚ ንስርሒት ቅያ ዝኾነ ሰራዊትና ዘረኸስን መጻኢ ብሄራዊ ዕድልና ክቕህም ተወጢኑ ዝተሃቀነ ናይ ጸላእቲ ተኽታኺ ተግባር ከም ዝኾነ ብምሕባር ክሳብ ሎሚ መስዋዕቲ እናኸፈልና ገደቡ ዝሓለፈ ትዕግስትና ጌርና ክብል ኣብ መግለጺኡ ኣስፋሕ ኣቢሉ ድሕሪ ምብርህራህ መንግስቲ ይኹን ሰራዊት ብውሽጣዊ ጉዳያትና በቲ ክቡር ያታዊ ኣፈታት ሓጎን ጸቢልካ እቲ ጸገም ንምእላይ ብመራሕቲ ሃይማኖት ብዓበይቲ ዓድን ኣቦ ገረባትን ብልዝብ ንምፍታሕ ብዙሕ ግዜ እኳ እንተፀዓርና ክሳኻዓልና ኣይከኣለን ይብል። ከም መግለጺ ቢሮ ሰላምን ጸጥታን ተልእኮ ጸላእቲ ተቐቢሎም ክብል ንዝገለጾም ነበር ፖለቲካውን ወታደራውን ኣመራርሓ ውልቃውን ቅጥዋውን ረብሖም ንኸማልኡ ኢሎም ንደመኛታት ጸላእቲ ደጀን ኮይኖም ክብል ኣትሪሩ ይኸስስ። እቲ መግለጺ ካብዚ ብተወሳኺ ነቲ ጉዳይ መኣዝኑ ኣስሒቶም ናብ ጎንፂ ከመርሕ ገይሮምን ትግራይ ግዳይ ዘይተደለየ መስዋዕቲ ክትኮን ይገብርዋ ኣለዉ ክብል ይብራህርህ። እቲ ናይ ቢሮ ሰላምን ጸጥታን መግለጺ ካብዚ ብተወሳኺ እቲ ሕዚ ዝኽፈል ዘሎ ዝበሎ መስዋዕቲ ትግራይ ዘየድሕን ኳዳስ ብሄራዊ ጥፍኣት ዘስዕብ ኮንቱ መስዋዕቲ ምዃኑ ብምሕባር ብዘይወዓል ሕደር ከብቅዕ ከም ዘለዎን ውሽጣዊ ጉዳይ ትግራይ ብውሽጣዊ ፖለቲካ ልዝብን ያታዊ ኣፈታትሓን እምበር ብኣፈሙዝ ከም ዘይፍታሕ መትከላዊ እምነትና ምዃኑ ፈታውን ጸላን ክፈልጠልና እንደሊ ክብል መግለጺኡ ዛዚሙ። ኣብ መንጎ TDF-ን TPF-ን ዘሎ ሓደገኛ ምዕባለ ናብ ዝለዓለ ጠርዚ በፂሑ ምህላው ይገልጸሉ ኣብ ዘሎ እዋን መራሕቲ ሃይማኖት ዓበይቲ ዓዲ ክልቲኦም ብጾት ንምሽምጋል ትማሊ ናብ ዓፋር ተጓዒዞም ከም ዝነበሩ እውን ተፈሊጡ ኣሎ። እዚ ስዕብ ነቲ ኣብ ደቡብ ኢትዮጵያን ሱዳንን ዘጋጠመ ሓድሽ ወታደራዊ ግጭት መንግስቲ ሱዳን ኣብ ልዕሊ ኢትዮጵያን ሕቡራት ኤሚሬት ዓረብን ዘቕረቦ ከቢድ ክሲ መሰረት ብምግባር ዝተዳለወ ሙሉእ ናይ ዜና ጸብጻብ እዩ። ካብ ኢትዮጵያ ብዝተበገሱ ድሮናት ተወቂዕና ሰበስልጣን ሱዳን ኣብ ደቡብ ቤንሻንጉል ናይል ቀጠልያ ከቢድ ኩናት ተወሊዑ። ኣብ መንጎ ክልል ቤንሻንጉል ጉሙዝን ግዛኣት ናይል ቀጠልያ ኣብ ዘዳቡ ከባብታት ከቢድ ኩናት ተወሊዑ። በቲ ዝተኸፈተ ጽዑቕ መጥቃዕቲ ድማ ነተን ኣገድስቲ ዝኾና ናይ ደቡብ ከተማታት ኩርሙክን ዴም መንሱርን ኣብ ትሕቲ ቁፅፅር ተቃዋምቲ ሓይልታት ከም ዝኣተዋ ተገሊጹ። ወታደራዊ ስርሒት ጥምር ሓይልታት ብመሰረት ዘውፅኡ ጸብጻባት ሓይልታት ቁልጡፍ ደገፍ ሱዳን RSF ምስቲ ምንቅስቓስ ሓርነት ህዝቢ ሱዳን ዝተባሃለ ዕጡቕ ብጉጅለ ብምጽንባር ኣብ ልዕሊ ሰራዊት ሱዳን ዝተዋሃደ መጥቃዕቲ ፈጺሞም ኣለዉ። እዚ ምንቅስቓስ እዚ ነቲ ንኣስታት 3 ዓመታት ዝቐጸለ ኩናት ሱዳን ናብ ሓድሽ ደረጃ ዘሰጋግር ምዕባለ ኮይኑ ተመዝጊበሎም። ናይ ሱዳን ከቢድ ክሲ ኣብ ልዕሊ ኢትዮጵያን ሕቡራት ኤሚሬት ዓረብን መንግስቲ ሱዳን ነዚ ሕዚ የዘጋጠመ መጥቃዕቲ ብዝምልከት ኣብ ልዕሊ ኢትዮጵያ ዘቕረቦ ክሲ ነቲ ኩነታት ዝያዳ ኣሰካፊ ገይርዎ ኣሎ። ሓደ ስሞም ክግለጽ ዘይደለዩ ላዕለዋይ በዓል ስልጣን ሱዳን ንጋዜጣ ሱዳን ትሪቢዩን ኣብ ዝሃብዎ ቃል እቶም ተቃወምቲ ነቲ መጥቃዕቲ ዝፈጸምዎም ካብ መሬት ኢትዮጵያ ካብ ቤንሻንጉል ተበጊሶም እዮም ብምባል ድማ ገሊጾም። እቶም በዓል ስልጣን ወሲኾም ከም ዝሓበርዎ ነቲ መጥቃዕቲ ደገፍ ዝሃባ ድሮናት ድማ ሰብ ኣልቦ ነፈርቲ ዝተበገሳ ካብ ክልል ቤንሻንጉል ጉሙዝ ኣብ ዝርከብን ብሕቡራት ኤሚሬት ዓረብ ከም ዝመሓደር ዝነገረሉ ሚስጥራዊ ወታደራዊ ማዓስከር ምዃኑ ኣቃሊዖም። እስጉምቲ እዚ ድማ ብኢትዮጵያን ሕቡራት ኤሚሬት ዓረብን ዝድገፍ ናይ ወፃኢ ወራር እዩ ክብል ድማ ፈርጆም ኣለዉ። ቀጠናዊ ስጋት እዚ መጥቃዕቲ ዝካየድ ዘሎ ሓይልታት ሱዳን ገለ ናይ ቀደም ቦታታት ንምምላስ ወፍሪ ኣብ ዘካየደሉ ዘሎ እዋን ምዃኑ ተገሊጹ። እቲ ኩናት ሕዚ ካብ ውሽጣዊ ናይ ሱዳን ምስሕሓብ ሓሊፉ ጎረባብቲ ሃገራትን ቀጠናዊ ሓይልታትን ከም ሕቡራት ኤሚሬት ዓረብ ብቐጥታ ዝተሳተፋሉ ኩናት ይመስል ምህላው ተንተንቲ የጠንቅቑ።
ክሳብ ሰዓት ካብ ወገን መንግስቲ ኢትዮጵያ ይኹን ካብ መንግስቲ ሕቡራት ኤሚሬት ዓረብ ብዛዕባ ዝቐረበ ክሲ ዝተውሃበ ወግዓዊ ምላሽ የለን። ይኹን እምበር እዚ ሓድሽ ምዕባለ ነቲ ኣብ መንጎ ኣዲስ ኣበባን ካርቱምን ዘሎ ምስሕሓብ ናብ ዝኸፈ ደረጃ ከሰጋግሮ ከም ዝኽእል ድማ ብዙሓት እናገለጹ